الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ما هي أركان الحج؟ ናይ ሓጅ ኣርካን ክንደይ እዮም ወይ ኣየኖት እዮም ዝብል ሕቶ ኣሎ። نعم، الحج له أركان፣ ሓጅ ኣርካን ኣለዎ። ከምኡ እውን واجبات وسنن ኣለዎ፣ ከምቲ أهل العلم ኣብ ክታብቶም ዝገልጽዎ። እተን ቀንዲ ግን ኣርካን፣ እተን ዓንድታት ናይ ሓጅ ኣርባዕተ እየን። الإحرام بالحج፣ ቀዳመይቲ ኢሕራም እያ፣ ኣብ ልብኻ ንያ ክህልወካ ማለት እዩ። نعم፣ ኣብ ሚቃት ምስ በጻሕካ ለቤክ ክትብል ንሱ ዋጅብ እዩ። ላኪን ንያ ክህልወካ እቲ ቀንዲ الإحرام بالحج፣ እዚ ሩኩን እዩ። ካልኣይ الوقوف بعرفة፣ ኣብ ዓረፋ ክትርከብ፣ ብዝወሓደ ኣብ ለይቲ ድዩ ኣብ ቀትሪ ኣብ ዓረፋ ሓንሳብ ደው ክትብል ኣብኡ ክትርከብ፣ እዚ ካልኣይ ሩኩን እዩ። ሳልሳይ طواف الإفاضة፣ طواف زيارة እውን ይብልዎ። ኣብ ዓረፋ ውዒልካ ሙዝደሊፋ ምስ ሓደርካ ናብ መካ ናብ ካዕባ ከይድካ ጠዋፍ ትገብሮ። እዚ طواف الإفاضة፣ طواف الحج፣ طواف زيارة ዝበሃል፣ እዚ እውን ركن من أركان الحج እዩ። ከምኡ ድማ السعي بين الصفا والمروة፣ ኣብ ሰፋን መርዋን ሳዒ ምምልላስ እውን እዚአን ተን ራብዐይቲ ካብ أركان الحج እዩ። إذن ሩኩን ወይ ተን ቀንዲ ናይ ሓጅ الإحرام والوقوف بعرفة وطواف الإفاضة والسعي بين الصفا والمروة፣ እዚኣተን እየን ተን ኣርካን ናይ ሓጅ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ነቢ عليه الصلاة والسلام أفضل الحج ኣየናይ እዩ ኢሎም ምስ ሓተትዎም፣ العج والثج ኢሎም። እንታይ ማለት እዩ እዚ العج والثج ንዝብል ሕቶ? العج ማለት هو رفع الصوت بالتلبية፣ ተልብያ ክትገብር እንከለኻ፣ ለቤክ ክትብል እንከለኻ ድምፅኻ ዓው ኣቢልካ፣ ብፍላይ ደቂ ተባዕትዮ፣ እዚ العج ይበሃል ማለት እዩ። والثج ድማ كثرة الذبائح ማለት እዩ። ዝያዳ ክትሓርድ ርኽበት እንተ ደኣ ኣለካ ኮይኑ፣ ጤለ በጊዕ ድዩ፣ ላም ድዩ፣ ብዕራይ ድዩ፣ ወይ ድማ ግመል ድዩ፣ ኣብዚሕካ ክትሓርድ ኣብ ሓጅ፣ እዚ እቲ ዝበለጸ እዩ። ولذلك النبي عليه الصلاة والسلام أفضل أعمال الحج፣ እቲ ዝበለጸ ካብ ተግባራት ናይ ሓጅ፣ بمعنى ፍቱው ዝኾነ ኣብ ግዜ ናይ ሓጅ እቲ ኣርካን፣ ዋጅባት፣ ሽሩጥ ኣማሊእካ፣ ብድሕሪኡ ኸ ናብ ረቢ ዝተፈትወ ካብቲ ኣዕማል ናይ ሓጅ እንታይ እዩ ምስ ተባሃሉ፣ النبي عليه الصلاة والسلام ኢሎም፣ العج والثج። العج الجهر፣ ድምፅኻ ዓው ኣቢልካ ተልብያ ምግባር፣ እታ لبيك اللهم لبيك، لبيك لا شريك لك لبيك ክትብል እንከለኻ ዓው ኢልካ ድምፅኻ ክትብል፣ እዚ ካብቲ ፍቱው ዝኾነ እዩ። طبعا እዚ ለበይክ ነቲ ናይ ረቢ ጻውዒት ሕራይ ኢልካ ተቐቢልካ ከም ዘለኻ፣ መሓባ ጌርካ ሕራይ ኢልካ ንጻውዒት ናይ ረቢ ከም ዘኽበርካ ዝገልጽ لبيك اللهم لبيك ዝብል፣ ነዚ ድምፅኻ ዓው ኢልካ ክትብሎ፣ إن الحمد والنعمة لك والملك لا شريك لك ኢልካ ድማ ክትደጋግሞ እንከለኻ፣ እዚ اعتراف እዩ። ንረቢ سبحانه وتعالى ትእመን ኣለኻ፣ يا رب بأنك مالك الملك፣ ንስኻ ኢኻ ናይ ኩሉ ወናኒ ዝኾንካ፣ وأنه هو الواحد الأحد፣ ንበይንኻ ሓደውነትካ ነረጋግጽ ኣለና፣ لا شريك لك፣ ብጀካኻ ብሓቂ ዒባዳ ዝግብኦ የለን ዝብል፣ እዚ ተልብያ እዚ ከተብዝሕ ማለት እዩ። لبيك اللهم لبيك ዝብል። والثج هو ذبح الهدي والأضاحي፣ ኣዳሒ እንተ ደኣ ክትሓርድ ኮይንካ፣ ከምኡ ድማ ግመል ድዩ ወይ እቲ ቁርባን ትሓርዶ ዘለኻ ብዝያዳ ኣብዚሕካ ክትሓርድ ድማ እዚ እቲ ዝተፈትወ እዩ ማለት እዩ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ስያም ናይ 10 ዙልሕጃ መዓስ እዩ ዝጅምር? ከምኡ ድማ እቲ ብልጭኡ ፈድል ናቱ እንታይ እዩ ዝብል ሕቶ ኣሎ። طبعا ፈድል ኣሶም ወገይሪሂ ፊል ዓሽር ልኣወል ናይ ዙልሕጃ፣ ኢማም ነወዊ ረሕመቱላሂ ዓለይሂ ኣብ ኪታቦም ሪያድ ሳሊሒን ፈድሉ ሶም ወገይሪሂ ፊል ዓሽር ልኣወል ሚን ዙልሕጃ፣ ኣብተን 10 መዓልታት ናይ ዙልሕጃ ስያም ክትጸውም፣ ከምኡ ድማኒ ካሊእ ኣዕማል ሰናይ ተግባራት ንኽትግብር ብልጭኡ ዝመጸ ኢሎም ሓዲስ ኣለዚ ረዋሁ ልቡኻሪ፣ ሓዲስ እብኒ ዓባስ ረዲየላሁ ዓንሁማ ዘኪሮም። እንታይ እዩ ዝብል እቲ ሓዲስ ናይ ነቢይና ሙሓመድ ዓለይሂ ሰላቱ ወሰላም? ማ ሚን ኣያሚን ኣልዓመሉ ሳሊሑ ፊሃ ኣሓቡ ኢለላሂ ሚን ሃዚሂ ልኣያም፣ ያዕኒ ኣያም ልዓሽር። ኣብዘን 10 መዓልታት እቲ ዝበለጸ ስራሕ ድስራሕ ኣብኣተን እዩ ኢሎም፣ ኣብተን 10 ዙልሕጃ ማለት እዩ። እቲ ዝበለጸ ስራሓት ኣብዘን ቅነ እዚኣተን ድስራሕ እዩ ምስ በሉ ሰሓባ ኢሎሞም፣ ያ ረሱሉላህ፣ ወለል ጅሃዱ ፊ ሰቢልላህ፣ ወላ ካብ ጅሃድ ፊ ሰቢልላህ ድዩ ድበልጽ ምስ በልዎም፣ ነቢ ዓለይሂ ሰላቱ ወሰላም፣ ወለል ጅሃዱ ፊ ሰቢልላህ ኢሎም፣ ወላ ካብ ጅሃድ ፊ ሰቢልላህ ኣብዘን መዓልታት እዚኣተን ድስራሕ ንሱ ይበልጽ፣ ኢላ ኢሎም፣ ኣብ ጅሃድ ፊ ሰቢልላህ ግን ሓደ ሰብ ብነፍሱን ብማሉን ወጺኡ ኸይዱ ያዕኒ ሸሂድ ዝኾነ፣ ከምኡ ድማ ምስ ገንዘቡ ኣብኡ ዝተጀሃደ ተዘይኮይኑ፣ ካብኡ ንላዕሊ እቲ ዝበለጸ ኣብዘን ኣዕማል እዚኣ፣ ኣብዘን 10 መዓልታት ድስራሕ ንሱ እዩ እቲ ዝበለጸ ይብሉ ማለት እዮም። ኢዘን እዚ ሓዲስ እዚ እንታይ እዩ ዘረድእ? እተን 10 መዓልታት ናይ ዙልሕጃ እተን ዝበለጻ እየን። ያዕኒ 10 ክበሃል ከሎ ትሽዓተ እየን ማለት እዩ። እታ ዓስረይቲ የውመ ልዒድ እዩ፣ የውመ ናሕር፣ የውም ልሓጅ ልኣክበር ዝበሃል ኣብኣ ክትጸውም ኣይፍቀድን እዩ። ላኪን ትሽዓተ መዓልታት ናይ ዙልሕጃ ዘሎ እቲ ዝበለጸ ኩሉ ዓመል ሳልሕ ትሰርሓሉ ኣብዘን መዓልታት እዚኣተን እቲ ዝበለጸ እዩ። ተስቢሕ ይኹን፣ ታህሊል ይኹን፣ ቅራኣት ልቁርኣን ይኹን፣ ካብቲ ኣብ ካሊእ እዋን ድስራሕ ኣብዘን ቅነ እዚኣተን ድስራሕ ንሱ እዩ እቲ ዝበለጸ ማለት እዩ። ናይ ስያም ዮም ዓሹራ፣ ዮም ዓረፋ ድማ ነቢይና ሙሓመድ ዓለይሂ ሰላቱ ወሰላም እታ ታሽዐይቲ መዓልቲ ሑጃጅ ኣብ ዓረፋ ዘለዎ እታ መዓልቲ እቲኣ ብፍላይ ሙጻም ድማ ነቢ ዓለይሂ ሰላቱ ወሰላም ናይ 2 ዓመት ዘንቢ ረበል ዓለሚን ይምሕረካ ኢሎም። ስያም የውም ዓረፋ ትከፊሩ ሰነተ ለቲ ቀብለሁ ወለቲ ባዕደሁ ኢሎም ነቢ ዓለይሂ ሰላቱ ወሰላም። ኢዘን እንተ ደኣ ኣዕማል ልኸይር ደሊኻ፣ ስያም ድዩ፣ ከምኡ ድማኒ ሰደቃ ድዩ፣ ቅራኣት ልቁርኣን ድዩ፣ ተስቢሕ ድዩ፣ ኩሉ ኣዕማል ኣብዘን ቅነ እዚኣተን እቲ ዝበለጸ ዝከናወነሉ ስራሓት እዩ። ብፍላይ ድማ ስያም እታ ናይ የውም ዓሹራ፣ እታ ብፍላይ ናይ የውም ዓረፋ ድማ እታ ዝበለጸት ትኸውን ኣላ ማለት እዩ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ማ ሁወ የውም ተርዊያ? የውም ተርዊያ እንታይ ማለት እዩ? ንምንታይ ከ የውም ተርዊያ ተባሂሉ ንዝብል፣ የውም ተርዊያ ተባሂላ ትፍለጥ ኣታምን ሚን ዙልሕጃ፣ እታ ሻምነይቲ መዓልቲ ናይ ዙልሕጃ፣ እዚኣ የውም ተርዊያ ትበሃል። ጠብዓን ህያ ኣሓዱ ኣያም ልዓሽር ልፋድላ፣ ካብተን 10 ናይ ዙልሕጃ ዘለዋ ካብተን ብሉጻት መዓልታት ሓንቲ ካብኣተን እያ። ኣብዛ መዓልቲ እዚኣ የውም ተርዊያ ሑጃጅ ዝዳለውሉ ንውቁፍ ብዓረፋ እዩ። ንምንታይ ኸ የውም ተርዊያ ተባሂሉ? ኣብቲ ግዜ እቲ ማይ ስእነት ስለ ዝነበረ፣ ዋሕዲ ስለ ዝነበረ፣ የውመ ሳምን ክኸውን እንከሎ፣ ናብ ሚና ክኸዱ እንከለዉ፣ ማይ ብብዝሒ ሒዞም ይኸዱ። ኣብ ሚና ስለ ዝውዕሉ፣ ብድሕሪኡ ድማ ንዓረፋ ስለ ዝኸዱ፣ ማይ ከይወሕዶም ዝዳለውሉ ዝነበሩ ናይ ማይ ስለ ዝኾነ፣ ብኡ እዩ የውም ተርዊያ ተባሂሉ። ኣብዚ የውም ተርዊያ፣ የውም ሳምን ሚን ዙልሕጃ ማለት እዩ፣ ሻምነይቲ መዓልቲ ክትከውን ከላ፣ እቶም ዑምራ ገይሮም ሙተመትዒን ዝነበሩ፣ ሕጂ እውን ኢሕራሞም ለቢሶም፣ ካብቲ ዘለዎ ለበይክ ኣላሁመ ሓጅ ኢሎም ዝብገስሉ ናብ ሚና እዩ። ከምኡ እውን እቶም ቃርን ወከምኡ ድማ ሙፍሪድ ዝነበረ እውን ወይ እውን ኣህሊ መካ ሓጅ ዝተበገሱ ኣብዛ መዓልቲ እዚኣ የውም ሳምን ካብ ዘለዎ ቦታታት ለበይክ ኣላሁመ ሓጅ ኢሎም ተበጊሶም ናብ ሚና ዝኸድሉ መዓልቲ ንሳኣ የውም ተርውያ ትበሃል። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲተን ዘለዋ፣ ما هي أنواع النسك؟ ተግባራት ናይ ሓጅ ክንደይ እዩ ንዝብል፣ ብማዕና ሓጅ ዝሕጅጅ ሰብ ብሰለስተ ዓይነት ኣገባብ ክፍጽም ይኽእል እዩ። እሳተን ድማ ኣልኢፍራድ፣ ቂራን፣ ተመቱዕ ይበሃላ ማለት እየን። እዚ ብኢትፋቅ ኣልመዛሂብ ኣልኣርበዓ ሓደ ሰብ እንተ ደኣ ንሓጅ ተበጊሱ ኮይኑ ወይ ሙተመትዕ ይኸውን ወይ ድማ ቃርን ወይ ድማ ሙፍሪድ። ወሊዛሊክ ስትና ዓኢሻ ይብላ፣ ነቢ ዓለይሂ ሰላቱ ወሰላም ምስኦም ሓጅ ምስ ወጻና እንታይ ኢሎም? من أراد منكم أن يهل بحج وعمرة فليفعل። ኣብዚ እንኸዶ ዘለና ናይ ሓጅ እንተ ደኣ ክልቲኡ ብሓንሳብ ከከናውን ደልዩ፣ ሓጅን ዑምራን፣ أن يهل بحج وعمرة فليفعل፣ ከምኡ ይግበር ኢሎም። ومن أراد أن يهل بحج فليهل ኢሎም። ሓጅ ጥራይ ዝገብር ድማ ሓጅ ይግበር ኢሎም። ومن أراد أن يهل بعمرة فليهل፣ ዑምራ ጥራሕ ዝገብር ዝበለ እውን ዑምርኡ ይግበር ዝብል ሓዲስ ነቢይ ሰለላሁ ዐለይሂ ወሰለም። እዚ ሰለስተ ዓይነት እዚ ተግባራት ካብ ሰለስቲኡ ሓዲኡ መሪጽካ ክትገብር ከም ትኽእል ማለት እዩ። ወሊዛሊክ ኣብ ካሊእ ኣብ ሪዋየት ሙስሊም ኣሎ፣ منا من أهل بالحج፣ ካባና ክንብገስ ከለና ሓጅ ጥራሕ ኢሎም ዝተበገሱ ነይሮም። ومنا من قرن፣ ገለ ድማኒ ቂራን፣ ሓጅን ዑምራን ብሓንሳብ ዘከናውኑ። ومنا من تمتع፣ ገለ ድማኒ ዑምራ ቅድም ፈጺሞም ብድሕሪኡ ተሓሉል ገይሮም ድማኒ ኣብ ሓጅ ዝኣተዉ ይብላ ማለት እየን። ኢዘን እቲ ኣገባብ ክትፍጽሞ እትደሊ ሙተመትዕ ትኸውን፣ ብማዕና ኣብቲ ግዜ ናይ ሓጅ ዑምራ ብምሉኡ ወዲእካ፣ ከምኡ ድማኒ ተሓሉል ጌርካ፣ ክዳውንትኻ ቀይርካ፣ ወይ ድማኒ ሓልቃ ኣው ተቕሲር ጌርካ ጸኒሕካ፣ ብድሕሪኡ የውመ ሳምን ድማኒ ለበይክ ኣላሁመ ሓጅ ትብል ማለት እዩ። ወይ ድማኒ ቂራን፣ እንተ ደኣ ሓጅን ዑምራን ብሓደ ከከናውኑ እየ ብሓንቲ ንያ እንተ ደኣ ኢልካ ድማኒ ክልቲኡ እውን ብሓደ ንያ ክትገብር ትኽእል፣ ወይ ድማኒ ሓጅ ጥራሕ ትገብር ማለት እዩ። ኣልሙተመትዕ ወይ ድማኒ ቂራን ዝገብር እዚኣቶም ክሓርዱ ግዴታኦም እዩ ማለት እዩ። ብማዕና ድሕሪ ረሚል ጀመራት፣ ዓቀበትል ኩብራ ረሚ ምስ ገበሩ ብድሕሪኡ ክሓርዱ ግዴታ እዩ ማለት እዩ። እንተ ደኣ ክሓርድ ክእለት ዘይብሉ ኮይኑ ግን ስያም ሰለስተ መዓልቲ ኣብ ሓጅ፣ ሸውዓተ ድማኒ ምስ ተመለሰ ኣብ ቦትኡ ይጸውም ማለት እዩ። ኢዘን ኣንዋዕ ኣኑሱክ፣ ተን ኣገባብ ናይ ኑሱክ ሰለስተ እየን። ፈነቢ ዓለይሂ ሰላቱ ወሰላም ይብሉ ሰይድና ዑመር ብን ልኸጣብ፣ أتاني الليلة آت من ربي عز وجل فقال صل في هذا الوادي المبارك وقل عمرة في حج። መልእኽቲ መጺኡኒ ካብ ረቢ ይብሉ ነቢ ዓለይሂ ሰላቱ ወሰላም፣ ኣብዚ ዋዲ እዚ ስገድ ኢኻ፣ ድሕሪኡ ድማኒ وقل عمرة في حج በል ኢኻ፣ ዑምራን ሓጅን በል ኢኻ ኢሉኒ ይብሉ። ኢዘን እቲ ኣገባቡ ኩሉ ምስ ፈለጥካዮ ሓዲኡ መሪጽካ ካብተን ተግባራት ናይ ሓጅ ተከናውነሉ እዘን ሰለስተ እየን። والله أعلم وصلى الله وسلم على نبينا محمد.